ደሃይ 89 ሜድያ። ከመይ ትሰብሮ? ሰውራሲ እንዴ ሰውራ ኢሎም እዮም እኳ። ሰውራ ሰውራ እዩ ብሓቂ ክነግረካ ከም ኣነ ዝገልጾ። ምኽንያቱ ንኹሉ ተጻዊርካ ክትከይድ ከም ዘለካ እዩ ዝገብረካ። ድሌታትካ፣ ስምዒታትካ፣ ኩሉ ትርድካ ዘሎ። ሕጂሲ ሓንቲ ጓል ኣንስተይቲ ዋላ ኣነሲ ብዛዕባ ሰውራ ፈሊጠ ኣይኮንኩን ከይደ ኣነ ሕጂ። በዓል ቤተይ ድየ ከይደ። ፈልጢኻ እንተለኻ ኣብቲ ውሽጢ ሰውራ ዘለኻ እቲ ዘይፈተነኻ ናይ ግድን እዩ። ፍቕሪ ክህልወካ ይኽእል። ግን ከ ኣበየናይ ቦታን ግዜን ሰዓትን ኣሎ። ኮይኑ ግን ሰባት ኢና፣ ባህርያዊ ተፈጥሮ ኣለና። ኣብቲ ዝበጻሕካዮ ግዜ እንድሕር ተጋጢምካስ ይግበር እዩ፣ ሰውራኻ ተፈቲሑልና እዩ። ዝምድናስ ዝበሃል ተባሂሉ፣ መርዓ ተፈቒዱ፣ ኣብ ውላድ ከማን ትበጽሕ። ማእኸልካ። ትርዳኻ ኣለኻ? በጀካ እዘን ተመርዒና ከይድና ገለ መለ ዘይኮነሲ ኣብኡ ኣብቲ ውሽጥኻ። እዚ ከምጽኦ ዝኸኣለ ሕጂ ካብ ብዝሒ ምልምማድ እዩ። ምልማድ እዩ። ብሓንሳብ ኮይንና ንድቅስ፣ ብሓንሳብ ኮይንና ንበልዕ፣ ብሓንሳብ ኮይንና ንንቀሳቐስ፣ ኩሉ ምሽ ኣለካ። ኣብዚ እቲ ህይወት። ካልኣይ ነገር ከዓኒ ኣብኣ ዝምድናታት ኣነ ከም ዝርዳእኒ ኣብቲ እዋን ከዓ ዝነበረ መዓንጣ ዘለዎ መዓንጣ ዘለዋ። እዚ ከዓ ነይሩ እዩ። መዓንጣ ዘለዎ መዓንጣ ዘለዋ ክብለካ ከለኹ ኣብ ኲናት ዘይትፈርሕ፣ ድሕር ዘይትብል፣ እሱ ከማን ከምኡ። ብምንታይ ፈቲኽዮ፣ ብምንታይ መሪጽክዮ ገለ ይብለካ። እሱ ቀዳምነት እዩ ንነብሱ ተወርውሩ ዝኣቱ፣ ኣነ ኸኣ ከምኡ ክኸውን ስለ ዝደሊ ኣነ ኸኣ ከምኡ እየ፣ እሱ ኸኣ ከምኡ እዩ። እሱ ንዓኻ ብኸምኡ መርጸካ። ካልእ ምርጫ ኣይነበረን። ኣነ ከም ዝርድኣኒ ማለት እየ። ትርድኣካ ኣለኻ? ንፍዕቲ እያ፣ ተኳሲት እያ፣ ጨማቲት እያ፣ ተቐባልነት ኣለዋ ኣብ ፖለቲካኣ፣ ኣብ ኣካይድኣ፣ ኣብ ኣረኣእያኣ፣ ኣብ ኩሉ ኢኻ ትበሃል። ብምንታይ መሪጽካያ ክትሓትት ከለኻ ዝምድና እኳ ንመራሕ መስርሕካ ኢኻ መጀመርያ ትነግር። ንኽስቶ ኣፍቂረያ ኣለኹ፣ ንኽስቶ ትብለኻ፣ ብኸመይ ፈቲኽዮ? ብኸመይ ፈቲኻያ እብሎ። እሱ ኸኣ ናታ ኣውንታ ኩሉ ይገልጸሉ። እቲ ሓላፊኻ እውን ከምኡ ኮይኑ፣ ከምኡ ኮይንካ ስለ ዘለኻ ስለ ዝፈልጠካ ከምኡ ኮይንካ ኢኻ ትጸንሖ ንዕኡ ኸኣ። ስለዚ ሕጂ ኣብቲ ዝምድና ክትገብር ከለኻ ንመጀመርያ ከተፍቅሮ ትኽእል ተኾንካ ንመራሕ መስርዕኻ ኢኻ ትነግር። ብዘይ መራሕ መስርዕኻ ወላ ሓንቲ ነገር ክትገብር ኣይትኽእልን ኢኻ። እቲ ዝዓበየ ቃልሲ ኸኣ እምበር እሱ ኸኣ እቲ ዝዓበየ ቃልሲ ሲ ኣብ ነብስኻ ከተካይዶ ትኽእል ቃልስታት እዩ። እዚ ሕጂ ዋላ ብደቂ ተባዕትዮ ንሳቶም ድሌታቶም ስምዒታቶም ኩሉ ገቲቦም ክኸዱ እንከለዉ ጓል ኣንስተይቲ ኸኣ ከምኡ። ኣብ ከምኡ ንኸይተብጽሖ እታ ጓል ኣንስተይቲ ከማን እንታይ ዝበሃል ነይሩ? ካናቴራ ተኸዲንካ ኣይትኺዲ በይኑ። ካምቻኻ እንድሕር ጌርካ ካምቻኺ ስጋዕ ኣብ ዝልጎም እዩ ዝበሃል ነይሩ። ተረዲእካ ኣለኻ? ስለምንታይ? እዚ ንኸይከውን ግን ብውድብና እንታይ ነይሩ? ሓንቲ ጓል ኣንስተይቲ ክትገብሮ ዝግባእ ኩሉ እያ ትንገር። ልክዕ ከምቲ ወዲ ተባዕታይ እዚኣ ትለጊሙ ዘይ ንስኻ ከምቲ ወዲ ተባዕታይ ኮይንካ ክትከይድ ትኽእል። ከም ኣነ ዝርድኣኒ እየ ዝብለካ፣ ኣነ ዝፈልጦ ሰውራ ከምኡ እዩ ነይሩ። ሕጂ እንታይ እዩ፣ ፍቕሪ የለን ማለት ኣይኮነን፣ ግን ድሕሪ 79 ንሕና ናይ ሓደ ዓመት ተጋደልቲ ኢና ሽዑ ነርና። ዓመት ከማን ኣይመላእናን። እንታይ ገይሩ እዚ ውድብና? መርዓ ፈቒዱ። ኣነ ዝዝከሮ ኣብ ኣሃዱና ንመጀመርያ ግዜ ዝተመርዐወ ከም መጋቢት ኮይነ ኣነ ኣብ ቀብሮኦት መቑሎ ዝሰንከትኩሉ ብጻይ ፍስሃየ ወልደገብርኤል ስዉእ እዩ። ሕጂ መርዓ ሽዑ ምስ ተፈቐደ ሕጂ ንሕና ተደኒቕና ሓደሽቲ ኢና። ናይ 6 ወርሒ ገለ ከማን ኣይገበርኩን ኣነ። ኣነን ማሚት ተኽለን ክንስንክት ኢልና ናብቲ ሩባ ንኸይድ ብስርዓት መቑሎ ገለ መጌርካ ሕጂ መርዓ እዋይ መርዓ ሰንቢድና። ድሕሪኡ እንታይ ኮይኑ መርዓ ምስ ተፈቐደ ክትሓትት ትኽእል ኢኻ ንዝምድና ክትገብር ኣይከልኡኻን እዮም የተባብዑኻ ከማን። ምኽንያቱ ባዕልኻ ጠልቀፍቀፍ እንድሕር ኢልካ ዝኾነ ነገር መቕጻዕቲ ይኹን ሰብ ከይፈልጠካ፣ ምኽንያቱ እቲ ውትድርና ገዲፍካ ኣብ ካልእ ስለ ተድህብ ህዝባዊ ግንባር ሓያል እዩ። ነዚ መፍትሒ እንታይ ገይሩሉ? ዝምድና ክዛመድ ከም ዘሎ ብስርዓት መጺኡና ተገሊጹልና ብኣኼባ። ሽዑ እቲ ሰብ ዝምድና ትገብር፣ ዝምድና ምስ ገበርካ ከኣ ንዓኻ ከኣ ይፈኹሰካ። መጀመርያ ሕራይ ምስ ተባሃልካ ናይ ቀልዓለም ኖኖ ትብል ከም ዝብል ትመርጽ ኢኻ፣ ትመርጽ ኢኻ ኣብኡ። ሕጂ ብምንታይ ትፈትዎ ንሰብ ተለኻ ከምታ እሳ ዝገለጸታ እያ። መራሕ መስርዕኪ፣ መራሕ ጋንታኺ፣ መራሕ ሓይልኺ ከምኡ ኢሉ እዩ ዝሰጋገር ሰንሰለት ሽዑ ምእኩል ይኸውን። ሕጂ እንታይ ማለት እየ? ነፃ ስለ ዝኾንና ኣብቲ መጀመርያ ግዜ እዩ ደኣ ነይሩ እምበር ካብ 79 ንኔው ግን ንመርዓ ስለ ተፈቐደ ሽግር ኣይነበረን እየ ድብል። ምናልባት ኣብቲ ምሕታት ግን ሕራይ ዶ ትብለኒ እምቢ ዶ ትብለኒ ስለ ዝብሉ ይጠራጠሩ። እንታይ እስኻ ካብኻ ትመርፅ ኢኻ። ሓላፊ ኮይኑ ኢልካ ደይኮንካስ ብኩሉ ሙሉ ብቕዓት ዘለዎ ኢኻ ትፈቱ። ብኩሉ እምበር ክዳን ፅሬት ዲና ክዳን ንክደን ኮይና ጫማ ዲና ንረግፅ ኮይናስ ብኸመይ ኢኻ እሞ ክትመርፆ? ዋላ ሓደ መምረፂ ግን ኣለካ። ካብቲ መምረፂ ሓደ ተዋዛያይ ክኸውን ጥራሕ ደይኮነስ ጨማታይ ከምቲ ድበለቶስ ኩሉ ምሽ ኣለካ። ከምኡ ምስ መላእካ ከዓ ሙሉእነት ንመርዓ ትዳሎ ማለት እየ። ሕጅስ ኣብቲ ቅድመና ዝነበረ ቀደም ደኣ ሽግር ነይርዎ እምበር ካብ 79 ነፃ ስለ ተባሃለ እቲ ፍቕሪ ክገብር ዝደለበ ነፃ ነይሩ። ገሊኦም ግን ጉድኡ ሕራይ ድብሎም ስእኑ ኣብቲ ቀራርባ ፈርሑ ገለ ስለ ዝኾነ ሓደ ሓደ ከም ዝትርኢ እምበር በቲ ድበዝሐ ኢኻ ትኸዶ። ኣነ ከምቲ ኣብ ሃዱየይ ዝነበርክዎ ማለት እዩ። ካብተን መጀመርያ ዝምድና ዝገበርኩ ኢኻ ኣነ ከምኡ እዩ ነይሩ። ቅድሚ ዝምድናስ ከመይ ትሳዕ እዩ ነርካ ንክትረኽብዮ ወይ ላ፣ ላ፣ ኣይነበረንን። ብሓንሳብ እያ። ኣይተኣምንን። ብሓንሳብ ኣብ ሓደ ጋንታ ኢና። ናይ ፖለቲካ መምህረ እዩ። ዓቕሙ ፅቡቕ እዩ፣ ምሁር እዩ፣ ኣካዳሚ ምህር፣ ፖለቲካ። ንሕና ሓምሻይ ክፍሊ ፖለቲካ ምህር ገለ ስለ ዝኾነ፣ ወላ ሓንቲ ከምኡ ናይ ምቅርራብ ገለስ ኣይነበረናን። ግን ምስ ተሓተትካ ምስ ተላማመድካ ሕራይ ስለ ዘይትበሃል ቀልጢፍካ ድሕሪኡ ግን ሕራይ ትበሃል። ሽዑ ተማእክሎ ከምዚ እዩ ነይሩ። ደሸገረን ተሸገርኮስ የብለይን ኣነ። ደበበ ሓጎስ ወይ ከዓኒ ኣነ እኳ ብግደይ ብዙሕ ኣይትምችኣንን እያ፣ ግደይ ኢለ ክፅውዓ። ደበበ ሓጎስ ኢለ እየ ዝፅውዓ። ብፍላይ ኣብ 88 ዝሃበህኒ ፍቕሪ ኩለን ኣብቲ ኣሃዱ ዝፀንሓ፣ ብፍላይ ናይ ደበባ ከዓኒ ኣብ ሓደ ሓንቲ ንእሽተይ ቴንዳ ንድቅስ ስለ ዝነበርና ኣብኡ ከም ኣደይ ከም መምህረይ መግቢ ንዓኣ ገዲፋ ዝያዳ እቲኣ ባኒ ፅብቕቲ ንዓይ ተኮልሰና ከም ዝነበረት፣ ከምኡ ጥራሕ ዘይኮነ ቅድሚ ምግብና ምውፃእና፣ ተሓፂብና ጀሪካን ኣምፂኣ ነብሰይ ሓፂባ ኣፃራርያ ፀጉረይ ሽዑ ፅቡቕ እዩ ነይሩ። መሻሽጣ ንምግብና ሒዛሃኒ ትኸይድ ነበረት ሓንቲ ካብአን እያ። ስለዚ ፍቕሪ ናይ ደበባ ሓጎስ ኩሉ ሰብ ስለ ዝገልፃ፣ ብራህዋ ተገሊፁ ዝውዳእ ማለት ኣይኮነን። ግን ንዓይን ንዓን ከዓ ዘራኽብ ኣለና። ቅድሚ መጥቃዕቲ ናይ ባፅዕ ሓንቲ ምስጢራዊት ደብዳቤ መፂኣታ ነይራ። ሕጂ ክልቴና ከም ዝብለካ ንእሽተይ ቴንዳ ኢና ነይርና። ኩሉ ግዜ ብጣዕሚ ኢና ንፋቶ ሓቂ ትሓሽ ከምዚ ንወሃሃድ ኢና። ኣነ ፀገም የብለይን እንደ ምስ ኩሉ ክወሃሃድ ግን ነይሩና ገለ ዘራኽብ። እሳ ድያ ፈቃር ኣነ ይፈለጥኩን። ደብዳቤ መፂኣ፣ እቲኣ ደብዳቤ ከዓኒ፣ ካብ በዓል ቤታ ፋጁ እያ ትመፃ ማለት እዩ። ፋጁ ምሳና ኣይኮነን፣ እንዳ ሰብዓይ ሓቀይ? ምሳና፣ ምሳይ። እወ፣ እንዳ ሰብዓይ። ምሳይ። ንሕና ንኩነታት ናይ ባፅዕ እንዳተበገስና ከለና እቲኣ ደብዳቤ መፂኣ ኣንብብያ እያ ትብለኒ ንዓይ። እንታይ እያ ብላ? ሕጂ ኣንብብያ ትብለኒ ከላ ግን ንብዓታ ቁፅርፅር እዩ ዝብል፣ ደበባ። ወላ ኣነ ትሰሚዕኒ፣ ኣነ ካብ ቀሊል እየ ዝትንከፍ ማለት እዩ። ኣንብብያ ኢልሃኒ ኣየንበብክዋን፣ ግን ሕቑፍ ኣቢላ ከዓ ትስዕመኒ። ከምዚ ገለ ነገር ዝስምዓ ነይሩ። ንምንታይ ኢና ንዳሎ ዘለና? ንኩናት። ካብቲኦም ብጃልባ ገይሩ ዝኣተወ ሓደ ጅግና እዩ ነይሩ ማለት እዩ። ስለዚ እስከ ብዛዕባ እታ ደብዳቤ፣ ግለፅልና ኢኺ ደበባ ሓጎስ። እዋ። ሕጂ እዛ ደብዳቤ እዚኣ፣ ኣብ ሓደ ሓይሊ ኢና ክልቴና ኣብ እንዳ 70 ክፍለ ሰራዊት ነርና። መራሕ ሓይሊ እዩ ንዓይ። ፀሃየ ገብራይ ፋጁ ከዓ በሃል። ሕጂ ኣብ ኡጋንዳ ኣሎ። ኣብ 88 እንዳ መካናይዝ ክሰሓብ ከሎ ከዓነ ንሱ ኣብ ተሃዱ እንዳ 70 ተርፍ ተፈላለዩና ኣይንፈልጥን ኢና። ደሓር፣ ናይታ ደብዳቤ ኣላታ ምቕረት ማለት እዩ። ኣነ ናብ ተሃዱ ተፈላለዩና ስለ ዘይንፈልጥ ኣብ ሓልሓል ሩባዋል እትበሃል እቲ ሃዱና ትውግእ ቀንዲ በዓል ጀንገረን ናብኡ መፁ እሞ ፋጁ ከዓኒ እቲ ሃዱ ገዲፍዋ ስለ ዝነበረ፣ እቲ ሓይሉ ገዲፍዋ ስለ ዝነበረ ኣዕሪፎም ኣለዉ ስለ ተባሃለ ናብታ ቦታ ይመፅእ። ንማይ ዋል እትበሃል 88 እዩ። ሕጂ ኣብኣ ምስ መፀ፣ ይመፅእ መራሕ ሓይልና ስለ ዝነበረ ኩሎም እዮም ዘኽብብዎ። ኣነ ከዓ ሽዑ ይረኽቦ። ተፈላለዩና ቀኒና ኢና። ሽዑ ምስ ረኸብክዎ ሃንደበት ቅድሚ ከምኡ ምባሉ ሓደ ሓክምኒ እግረይ ይብለኒ እሞ ገና ዕላልና ከይወዳና ኣብ ሓንቲ ዓባይ ፅላል ኩሉ ሳዕ በዓል ቤትካ ሰብኣይካ እንድሕር መፂኡ እንታይ እዮም ዝገብሩ? ዕጉግ ኢሎም የብሉኻ እሞ ንስኻ ከዓ ሻሂ ገለ መለ ትገብር። ሕጂ ኣነ ክሕክም እዳሎ ስለ ዝነበርኩ ስዒመዮ ኣቢለዮ እታ ዕጥቁ ሽጉጥ እያ፣ ቀያሕ ቆርበት እያ፣ ኣብታ ገረብ ከምዚኣ ገይረ ሰቕላ እሞ ሽዑ ክሕክም ኣነ ስግር ስለ ዝነበርኩ ፋሕ በሉ ስለ ተባህሉ ዝሕከሙ ስለ ዝነበርኒ ናብታ ሩባ ክሰግር ከለኹ ነፋሪት ትመጽእ። ኣላታ መበገሲ። ነፋሪት ምስ መጸት ኣግማል ስለ ዝነበራ ኲናት እዩ ዘሎ። ኣነ ሕጂ ክሕክም ናብቲ ሳንጣይ ኔው ስለ ዝነበረ ናብኡ እንዳኸድኩ ከለኹ ነፋሪት ነታ እሱ ዝነበራ ገረብ ትህረም። ኣብ ጥቓ ዝነበረት ሰሚዕካ። ሕጂ ኣነ ከምዚ ክብል ከለኹ እታ ነፋሪት ልክዕ ንዓይ ትሃርመኒ። ሕጂ ምስ ወደቁ የማናይ እግረይ ተሃሪመ። ምስ ወደቁ ሂማን ጓል መንደር፣ ሂማን ተኸስተ ጓል መንደር ትበሃል ኣብ ከረን ኣላ። ኣብ ፊተይ ስለ ዝነበረት ሕጂ ፋክረስ እዩ እቲ ሄሊኮፕተር። ሕጂ ኣነ እታ ገረብ ስለ ዝወደቐት ተሃሪሙ ኣሎ እየ ዝብል። ገና ዕለልናን ገለ ዋላ ሓንቲ ነገር ኣይኮናን። ሕጂ ነታ ገረብ ከምዚ ክብል ከለኹ እታ ነፋሪት ሕጂ እንታይ ይብሉኒ ንዓይ ናባኺ እያ። ሕጂ እንታይ ይብሉኒ ፈክረስ ናበይ ዝኸይድ እንድሕር ንቕድሚት ሃዲምካ ናብኣ እዩ። ናብኣ እንድሕር ኣቲኻ ግን ኣይትወቕዓካን እያ። ኣነ ግን ኣይፈልጦን እየ። ኣብ ልዕለያ ጠጠው ኢላ ዘላ። ሕጂ እታ ገረብ ሓፍ ኢላ ሓንቲ ኣይኮነን እኮ እሱ። እታ ገረብ ኣብቲ ምስ ከደት ወይ ተሰዊኡ ኣሎ። ናተይ እቲ ሽዑ ኣነ ህረም። ምስ ተሃረምኩ ካልኣይ መፅያ። ሕጂ እንታይ ይብሉኒ ንቕድሚት ንቕድሚት ኣይትኸዲ ናብኣ እተው ይብሉኒ። ካልኣይ ከዓ ብርከይ ይህረም። መጀመርያ ሕቖ ይህረም፣ ደሓር ብርከይ ይህረም። ካብኡ ንዓይ ይወድቕ። ድሕረይ ሕጂ ኣነ መጀመርያ ተሃሪሙ ዶ ኾን እንዳበልኩ ምስ ወደቁ ኣብ ሓንቲ በዓቲ ትመስል ሓደ ወዲ ብሮታይ ዝበሃል ነይሩ ብፊተይ ይጎተኒ ገጃፍ ኢኻ። ካብኡ መሐከሚ የለን። ሳንጣይ ቢኔው እዩ ደሎ። ሽዑ ሂማን ጓል መንደር ደሓን ድያ፣ ደሓን ድያ፣ ደሓን ድያ በቲ ድምፂ። ሕጂ ኣነ ናይ መን ክሰምዕ ዝደሊ ዘለኹ? ናይ ፋጂ እየ ክሰምዕ ዝደሊ ዘለኹ። እቲ ናይ ስጋረ እዩ ዘይተርፍ። ሕጂ ደሓን ድያ፣ ደሓን ድያ ብሉ መን እዮም ኣየልዮምኒ። ሽዑ ኣነ ጓል መንደር ካናቴራ ኣውፅያ፣ ነዛ ፃዕዳ ካናቴራ ኣውፅያ ንዓይ ትሕክመኒ። ሳንጣይ ርሖ ስለ ዝነበረ ብገይሮም የብሉኒ። ካብኡ ኣነ ሆስፒታል ወስዱኒ። ኣነን ፋጅን ኣብዚኣ ተፈላሊና ኣለና፣ ኣይተራኸብናን። ሽዑ ድሕሩ እያ እዛ ደብዳቤ ትመጽእ። እዛ ደብዳቤ ሕጂ ናታ መቐረት እዩ ዘለዋ። ደብዳቤ ሕጂ ኣነ ኣትየ ኣለኹ፣ ተሓኪመ ሓውየ መጽየስ ንሸባይ መንደር ዝበሃል ኣፍዓበት ትመጽእ። ኣፍዓበት ኣብቲ ኣሃዱታት ትምደብ፣ ተመዲበ ናብ በዓል ራህዋ መጽእ። እታ ደብዳቤ እቲኣ ሽዑ ንቤት ጽሕፈት እያ ትመጽእ። ብቤት ጽሕፈት ጌርካ ኢኻ ትዕደል። መርሓባ ጦለነ ይህበኒ። ኣብ ሓንቲ ንእሽተይ ክስታይ ነይርና። ካብኡ ንሕና ኣብቲ ቦታ እቲ እንተ ሽሙ ሻባይ መንደር ዘይኮነ፣ ወለ ሽኮር እዩ ነይሩ። ጎላጉል ምስ ወረድና። ጎላጉል ምስ ወረድና እዩ። እንዲና፣ እዋ። ሕጂ እሶም ንኹናት ኣበይ ኢና ኣለዉ ንዳሎ እንዳሰምዓ ዘለና ከዓ ሽዑ። ኣበይ ከም ዝኸዱ ይፈልጥን እየ ኣነ፣ ኣሶሳ ዝኸዱ ባጽዕ ኢና ግዜ። ንዳሎ ዘለና ሽዑ። ሕጂ ኣብ ሓንጎለይ ንሱ እዩ ደሎ ኣነ ሕጂ። እቲ ፍቕርን እቲ ሰውራን እንታይ ይገብር ይብል። ካብታ ኹናት እያ ፈልጥ ከም ዘይተሰወ። ተሰወ። ሽዑ እቲ ብኡ ዝነበረ መቐረት፣ ጽቡቕ ነይሩ። ሕጂ ኣነ ንራህዋ ስለ ዝፈትዋ፣ ኣነ ክበኪ እየ ደልየ። ኩሉ እቲ ነገር ከም ተንብቦ ገይረ ኣየንበበቶን። እዚ እዩ ነይሩ። ከምዚ ይመስል። ሕጂ እቲ ደብዳቤ ጽቡቕ፣ ናይ ፍቕሪ፣ ምትሕቑቋፍ፣ ካልእ ኩሉ እዩ ነይርዎ። ሓንቲ መዓልቲ ክንራኸብ ኢና ገለ እያ ትብል። ከምታ ናይ ቅድም ዘይኮነሲ ዕሪና ተሓቋቒፍና ንኸደላ ገለ እያ ትብል። ምኽንያቱ እንዳሓሰብናዮ ከለና ተፈላሊና። ከምዚ እዩ ነይሩ እቲ መደብ። ደብዳቤ ኣላ ዶ? እ? ደብዳቤ ኣላ? ደብዳቤ ትብሉ እያ ደሓነይ። ትብሉ እያ። ሕጂ፣ ወደሓን። ሕጂ ድሕሪኡ፣ ወለ ሽኮር ምስ ከድና፣ ሳራ ጓል ስቅያስ ትበሃል ኣላ። ኮፍ ኢልና እንዳበልና ከለና ሻሂ ነፍልሕ እሞ ወዲ ተኽለ ዝበሃል በዓል ቤታ ሻሂ እንዳፍላሕና ከለና እንዳ 70 መፁ። እቶም እሱ እዩ ክመፅእ ብኡ ክሓልፍ። ተሃዱና። ሕጂ ደሓር ኣነ ሻሂ ምስ ሰተናስ፣ "ውይ፣ በዚኣ ኸ ፋጁ ተዝመፅእ?" ትብለኒ ጓል ስቅያስ። "እውይ፣ ፅቡቕ ነይሩ" ብል። ብኣዮም ድሓልፉ ደለዉ። ሕጂ እንታይ ይብሉኒ? ኣሃዱና እዮም። 46 እየ። በዓል ኣምሓረይቲ። "እውይ፣ ፋጁ በዛ ሓልፍ ኣሎ።" ኣብኣ ከለዉ ሰዱኒ። ኣብኣ ከለዉ ተሃዱ ሰድኒ። ደድሕሮም እኸይድ፣ ንሶም ንባፂዖም ድኣትዉ ደለዉ። ሓንሳብ ኣብኡ ኮፍ ኢለ፣ የዕሊለ፣ እታ ደብዳበ ካብ ቦርሳይ ስለ ዝነበረት ኣርኢና፣ ኣሃዱ ናተይ መስርዐይ ሓይለ እያ እሳ፣ ኣሃዱ እያ። ኣብ ኣጋር ኮላ ኣብ ኣጋር ከለኹ፣ ሽዑ ኩሎም ሳምና ደምፁ፣ ገለ ደምፁ፣ ኣሶሳ እዮም ኣትዮም። ኣነ ሽዑ ተሰማዓኒ ሓጎስ ካልእ፣ ካልእ ፍናን ሳንጣይ ተሰኪመ ናብ በዓል ራህዋን ወደ ሽኮረይ። ሳምና ኸ? ሳምና ሒዛ። ናብቶም ስድራኣ ማለት እዩ፣ እቶም ቀንዲ። ናብቶም ቀንዲ ሃዱ እያ። ኣብ ኣሶሳ ዝመፀ። ድሕሩ መጥቃዕቲ ናይ ባፅዕ፣ ኣቲና። ሽዑ ኢና መዓልታት ኢና ባፅዕ ንኣቱ ዘለና። ካበይ ኢና ክንብገስ? ንባፅዕ እዮም ድኣቱ ዘለዉ። ንሕና ከዓ ተሃዱና 34 ንባፅዕ ድኣተወት እያ። ምስ በዓል ራህዋ ኩለን ጓል ሳሚ። ሕጂ ምስ ኣተና ባፅዕ ተወዲኡ፣ ሕጂ እንዳ 70 ኣብዚ ኣትዮም። ናብኡ ከም ዝኣተዉ ፈልጠ ኣለኹ። እቲ ፍቕሪ ሲ ሻቕሎት ኣይተርፍን እዩ። ብጣዕሚ። ብፃይ ብፃይ እዩ። ፍቕሪ ከዓ ቦትኡ ኣሎ፣ ፍቕሪ እዩ። ብሓቂ ክነግረካ ከለኹ። ሕጂ ምስ ኣተና ባፅዕ፣ እንዳ 70 ይህሉ ዶ ኣይህሉን ይብል ነይረ ኣነ። ናትካ ክትሓስብ ግድን እዩ። ወላ ገድሊ ኹን እምበር። ሽዑ እንዳ 70 ሓደ ይረክብ ሰመረ ድበሃል ኣብቲ ጫፍ ናይ ደጎሊ ተወጊኡ። በዓል ፋጁ ከብሎ። ሕጂ ምስቶም መራክብ ይኣትዩ ይብለኒ። መሊሰ ሻቐል። ዋይ፣ ተሰዊኡ ሕጂ ደኣ፣ ተሰዊኡ። ይብል እሞ፣ እቲ ኲናት እንዳነደደ ከሎ ዝግ ምስ በለ ምስ ሓዝናያ፣ እቲ ሃዱ ናህና ኣቑሑት ድመጽእ ነይርዎ፣ ምግቢ ዝመጽእ ነይርዎ፣ ቀረብ ድመጽእ ነይርዎ። ኣነን ሓንቲ ዛህራ ሳዓዲንን ትበሃል ብጸይትና ንኣቱ ኣብቲ ውሽጢ። ልክዕ ምስ ኣተና፣ ኣፍታ ወደብ ነታ ግቢ ሕልፍ ክንብላ ከለና፣ ዮዲት ሚኪኤል ትበሃል ስውእቲ ሕጂ ኣብ ደቀምሓረ ተሰውአት ጓል ሓትነይ ንዓ ረኽባ እሞ ፍጹም ትስንብድ። ፋጂ እኒሀለኪ፣ እኒሀለኪ ትብለኒ። ሓጺር ስረ ገይሮም ምስቶም መራክብ ደኣተዉ ጃልባ። ክነግረካ ኣይክእልን እየ ኣነ። ከምዚኣ ኢለ ትስዕዕም ምስ ኣበልና፣ ናበይ ኢኻ ኣይተባሃልና፣ ተወዲኡ ዶ ኣይተባሃልና፣ ኣብኣ ከለና ከምዚኣ ኢልና ትርኽብ ኣቢልና፣ በቃ። እሳ ኣብኣ ገይሩ ከይዱ፣ ኣነ ኸኣ ናብታ ኣሃዱይ ዘምጸኒ ስታ ገይረ። እዚ እቲ ፍቕሪ ዕላል ናይ ገድሊሲ ነቲ ደምጾ፣ እቲ ናይ ደብዳበስ ፍሉይ ምቕረት ነይርዎ። ሕጂ ራህዋ ኸኣ ከም ዝፈትዋ፣ ከም ዘብላ ሎሚ ተርእዮን ኢኻ፣ ሽዑ ግን ፈትዋ ስለ ዝኾንኩ፣ ከምኡ ኮይና ተሰሚዓትኒ፣ ኣየንበበቶን ከኣ ከምዚ ሎሚ። እዋ፣ በቃ እዚኣ እያ ነይራ። ከባን ራህዋ ካልእ። ሓቀኛ መግለጺ እያ። ብሓቂ። ሓቀኛ ታሪኽ እዩ። ከቢድ እዩ ናይ ሰውራ ነገር ደኣ እሞ፣ ትዳለ፣ ትፋቶ፣ ትጠማመት። ግን ዘየፍቅደልካ ነገር ከኣ ኣሎ። ስኢካ ኣይኮንካን። ኩሉ በገባብ፣ ከምዚ ክብልኦ ዝጸንሓ፣ ዝምድና ክትገብር ተኾንካ በገባብ፣ መራሕ መስርዕካ ትሒዝካ ሰንሰለት ኣለዎ፣ ስጋዕ ላዕሊ ብጻሕ። ኣነ ብወገነይ እቲ መጻምድተይ ከኣ ከምኡ ማለት እዩ። ሽዑ ምስ ተፈቐደልካ ብወግዒ ናይ ዕረፍቲ መደብ እሱ ይስደድ ወይ እስኻ ትስደድ፣ በገባብ ትራኸብ ተማእክሎ። ናይ መርዓ እንተኾነ ከኣ ብኸምኡ ዓይነት ይፍጸም። ብኸምኡ እየ ዝፈልጦ። ኦኬ፣ ሓቂ ሕክምና እና እንዴ? ኣራይ። ኣነ ክነግረኪ፣ ቅድሚ ምስ በዓል ቤትኩም ምእኩል ምግባርኪ፣ ብክንደይ ኣወዳት ተሓቲትኪ? ብክንደይ ኣወዳት? ተሓቲተ ኣይፈልጥን እየ። ኣይተሓተትኩን። ሕጂ ክትሕተት ግድን እንድዩ? ወላ ይሕተቱ እኳ ቋንቋ ኣሎ ብዓይኒ። መድሃኒት ሓንቲ ጓል ክትጥምታ ከለኹ ኣነሲ፣ ፈትያ ድየ፣ ጸሊኣ ተንብበኒ እያ። ነጥብ ኣለኻ። ብኸምኡ ዓይነትሲ ክንደይ ኣወዳት? ዋ፣ ከምኡ ኢልካ እሞ ፍቕሪ ኣይግምገምን እንድዩ። ክንደይ ጠሚተዮም፣ ክንደይ ጠሚቶምኒ፣ ብዙሕ ጠሚቶም ክእል ክጥምታ ኣብ ከምዚስ እወ፣ ዘይትፈትዎ ወይ ዘይፈትወካ ኣይኮነን። ከም ዝበኩኻ ግን ሰውራ ኩሉ ብስነ ስርዓት በገባብ እዩ። ካብ እታ ትሰራሕ ወይ ኣብ ዝምድና ስጋዕ እሱስ በገባብ ብሕጊ ኢኻ ትኸይድ። እቲ ምፍታው ድዩ፣ እቲ ትፈትዎ ድዩ፣ ንእስነት ኣሎ፣ ድልየት ኣሎ፣ ግን ድልየትካ እናዓገትካ፣ መምጽኢኻ ዕላማኻ እናፈለጥካ፣ ክትገብሮ ትደሊ ኸኣ በገባብ ብምእኩል ኢኻ ትኸይድ። ከምዚ እዩ። ደብዳቤ ገለ ሒዝኪ ዲኺ? ኣነ ኦፕሬተር ስለ ዝኾነ በዓል ቤተይ ብማዕበል ብኣካል ንራኸበሉ ኣሎ፣ ኣብ ዘይንራኸበሉ ኸዓ ግዜ ክንረክብ ከለና ኸዓ ብሬድዮ ንዕልል ደሓን። ዕድለኛ እያ። ዝያዳ ኣናሳ ነይራ። እዋ፣ ኣነ ዕድለኛ እየ። ኣነ ብልጫ ነይረ ካብ በዓል ራህዋ ብፊሮ፣ ብፊልዮ ኣነ ብማዕበል ይዕልል። ሕራይ፣ ናይ ጓል ሳሚ፣ ነዊሕ ግዞ ብሓንሳብ ተጓዒዝና። ኣብቲ ንፈትዎ ቦታ ቆርቦ ድበሃል ታባ ኣልጌን ብሓንሳእ ነርና። እቲ ንፈትዎ ያኒ። ዓደይ ክኸውን እውን ህይወትና ናይ መጀመርታ እዩ። ህይወት ኣብኡ ኢና ንፈትዎ ኣቲና። ኣነ። ናይ ቦታ ንእስነት ምቕረት ቦታ እዩ እሱ። ሕጂ ጓል ሳሚ ፍትውቲ እያ። ሰሓቒት እያ። ጽብቕቲ እያ። ሕጂ እንታይ እያ ትገብር? ክስሕቅ ከላ ኩሉ ሻዕ እያ ትነብዕ። ከም ባህራ። ሕጂ ከምኡ ስለ ዝኾነት፣ ብዙሕ እዩ ዝጥምታ። ሕጂ ንሳ ንኻልእ ኢላ ኣይኮነትን። ኩሉ ስለ ዝፈትዋ፣ ሕጂ ጓል ሳሚ፣ እንታይ ክትገብሪ? ኣብቲ መስርዓ ኩሉ ሰብ እዩ ዝእከብ። ብሓቂ እየ ዝነግረካ። ኣብታ መስርዕ፣ ናብታ ጋንታና ዝነበረ ሳልሳይ ጋንታ እንድያ፣ ይእከብ። ሓደ ግዜ፣ ምናልባት ንዕላል ክኾነና፣ ጓል ሳሚ ነወዳት እንዳበለት፣ እዚ ነወዳት ክስሕቦም ኢልካ ገለ ይብል ሓደ ብጻይና እሞ፣ ደሓር ኣብቲ ነቐፌታ እዩ። ሓደ መራሒ ጋንታናስ እንታይ ይብል? ትእከብ፣ ንእከብ ኢና። ጓል ሳሚስ ፍትውቲ እያ ነይራ። ብሓቂ ክነግረካ፣ መልክዓ ጽብቕኣ ጽብቕቲ፣ ብመዓንጣ ቀጢን፣ ጸጉራ ኣዝዩ እዩ ጽቡቕ። እቲ ጸጉራ ተጠቓለለ። ኣጋጣሚ ኣብቲ 22 ንበሃል ጽቡቓት ተዘይኮይነን ደቀቕቲ ኣዋልድ ከማን የብልናን። ብሓቂ እየ ዝነግረካ ኣነ። ከምዚ መሪጾም ዝገበሩ፣ ናይ ብሓቂ እየ ዝነግረካ ዘለኹ። ሓይሊ 22 ጽቡቓት ብሓቂ እየ ዝነግረካ፣ ኩላህና። በዓል ራህዋ ኣይትሕሰበን። ሕጂ ከም በዓል ራህዋ ንእሽተይ ተመደበት ኣይነበረትን፣ ኩልና ጉባዜ ነይራ። ሕጂ ዓቢ ጥራይ ሓንቲ ነይራ። ሕጂ ኣብቲ እንታይ ይገብሩ? ብሬንዛ። ጓል ሳምስ ዋላ ጸጉራ ብኡ ከሎ እዩ ዝጥቕለል። ትሕጽብ ተቢላ ይጥቕለል። ካምቻ ኸኣ ንሕና ናይ ብረት ጽቡቕ ኢና ንኽደን። ንሕና እንዳ 22 መወልወሊ ብረት እቲ ዝበለጸ ክዳን ኢና ንኽደን። እታ ካምቻና ጽቡቕ ካብቲ ናይ ብረት ንወስድ። ኣይቃወማና እዮም። ጽቡቕ ገይሮም እዮም ድሕዙና። ሕጂ ንጓል ሳሚ ስለ ትእክቦም ነቶም መስርዕ እታ ጋንታ ኣብኡ ትመጽእ። ኣብታ ናይ ሩባ ኣልጌን ኢና ነይርና። ሕጂ ይነቑፋ። እዚ ነወዳት ክስሕብ ኢልካ ምስሓቕ፣ ኩሎም እዮም ከምዚኣ ኢሎም ኮፍ ድብሉ። ድሕሪ ትዛረብ ኣላ ትነብዕ፣ ኩሎም ከምዚኣ ኢሎም እኮ፣ ኩሎም እዮም ድመጹ። ሕጂ እዚኣ ኢሉ ነቕፋ፣ እዚ ትገብሮ ደላ መራሕ ጋንታ መራሕ ጋንታ። እዚ ስቕ ኢልካ ንወዳት ንምስሓብ ኢልካ ስምዒቶም ገለመለ ብላ። ሕጂ እሳ ኣብዚኣ ኣነ ክጋደል ኢለ ደኣ መፅየ እምበር ስምዒት ወዲ ስምዒት ክገብር ኢለ መፃእኹን ኣብቲ ኣኼባ። ኣብቲ ኣኼባ እዚ ናይ ብቆልዓ እዩ ዝዝክሮ እዩ። ሕጂ ድሓር እንታይ ግን መሰረት ስዉእ ነይሩ፣ መሰረት ዝበሃል መራሒ ጋንታ። ደሓን ደሓን ልቢ ሕጂ ትብላ፣ ደሓን ግደፍዋ፣ ሰሓቕ ልምድን ባህርን እዩ ናይ ጓል ሳሚ። ጓል ሳሚ ሲ ልምዳን ሰሓቓን ባህሪ እዩ። ሕጂ ነዚ ብኻልእ ዓይኒ ስለ ዘይርእይዎ እቶም መስርዓን ጋንታኣን ኩሎም እዮም ዝፈትውዋ። ሕጂ እሳ ግን ፍትውቲ፣ ጽብቕቲ፣ ኣብ መስርዓ ኣብ ሃዳ ትፍቶ እያ ነይራ። በቃ ኩላህና ኢና ንፈትዋ። ኣብቲ ጋንታስ ኩልኻ ኢኻ ትእከብ። ሕጂ ከምዚ ቆልዓ እዮም ዝርእይዋ፣ ክዳን ስፈይለይ ትብሎም ገለመለ ከምዚ ንእሽተይ። ሕጂ ኖርማል ክዳንኪ ጌርኪ ኣብዚኣ ዋላ ሓደ ግዜ ተሰሪዕካ እንዳኸድካ ኣብዚኣ ክሸይን ኖርማል በዓል ሳብቺ ዝበሃሉ ነይሮም። ከምዚ ኣይኮነን እቲ ፍቕሪ ሲ ስለ ዝነበረና እፈትዋ። ብኸምዚ ፈቲኻዮ ግን ድላይካ ሰብ ስለ ዘይትረኽቦ ትገድሊ ብዝፈተኻዮ ኢኻ ትኸይድ። ማለት ሲ ንኹልኻ ሓደ ሰብ ሲ ኣይከውንን እዩ። ኣይከውንን እዩ። ብኸምዚ ኸኣ እቲ ህይወት ኣሕሊፍናዮ። ስጋዕ ምሳይ ትጓዓዝ ከምኡ እያ ነይራ ጓል ሳሚ፣ ሓቅኻ ሰውራ ኢኻ። ጥዑም እዩ ብጣዕሚ። እወ፣ ብልክዕ፣ ፍቕርን ሰውራን ኩሉ ግዜ መካይድቲ ዋላ እንተኾኑ፣ ኣነ ብፍላይ ምስ ብጾተይ ምስ ተወዛዕና መጀመርያ እዚአን ትሪአን ዘለኻ ገዳይም ብጾት እየን ረኺበናና ንዓና። ሕጂ መጀመርያ ሓንቲ ጓል ኣንስተይቲ ካብተን ቀዳሞት ክትረኽበካ ከላ ትምዕደካ ምዕዶ ኣሎ። መጀመርያ እንታይ እያ ትብል? ትምህርትኺ። ቅድሚ ዝምድና ምግባርካ ማለት እዩ። ፖለቲካ ትምህርቲ ዘሎ ንጥፈታት ኣብቲ ኣሃዱ ክተጽንዒ ኣለኪ። እዚ ተቐዳዲምካ መርዓ፣ ተቐዳዲምካ ዝምድና ጽቡቕ ከም ዘይኮነ እየን ዝምዕዳና ንዓና መጀመርያ ማለት እዩ። ኣብቲ መጀመርያ ሕጂ ከምኡ ኢለን ከምዕዳኻ ከለዋ ብዙሕ ኣይትቕበለን ኢኻ። ድሓን እዚኣተን እንታይ ከ በሃል ነይሩ ሽዑ? ሰውራውያን ተባሂለን እየን ዝጽውዓ፣ በዓል ጓል ሳሚ፣ በዓል ብፍላይ ከኣ ኣብ ኣሃዱና ዝነበረት ግደይ ዘርኡ ተራር ጅግና ዝነበረት እሳ ተሪራ እያ ትገልጸልና ነይራ። ሕጂ እንታይ ኢልና ቁሩብ ምሽ ኣለካ ኣይንቕበሎን ነይርና። ግን ሓቂ መጀመርያ ምስ ተሰለፍካስ ብዛዕባ ንቕሓትን ከመይ ኢልካ ትምህርቲ ፖለቲካ ተማሂርካ ማዕረ ብጾትካ ክስራዕ ከም ዘለካ፣ ከመይ ኢልካ ብዛዕባ እቲ ተመዲብካዮ ዘለኻ ኣሃዱን ምስቲ ዘለካ ብጾትን ርክብን ደኣ እምበሪ ብዛዕባ ዝምድና ናይ ክልቴኻ ብዙሕ ኣገዳስነት ኣይነበሮን ማለት እዩ። ኮይኑ ግን እተን ሓያላት እንተጸኒሐን ኣብቲ ግዜና ማለት እዩ፣ እንተጸኒሐን 2 ዓመት ማለት እዩ፣ እንተጸኒሐን። ብዝኾነ ኣብ ፍቕሪ ግን ገደብ ስለ ዘይብሉ ኣብ 2 ወርሒ ዝዛመዳ ከዓ ነይረናና እየን። ሕጂ ኣብ ናተይ ክመጽእ፣ ሓደ ግዜ ብጸይቲ ትብለጽ ሰይቲ ወዲ ባሻይ ዝክራ ኢኽን፣ ኣብኣ ተመዲበ ስለ ዝነበርኩ በዓል ቤተይ ሕጂ ስዉእ እዩ ዳንኤል ኣሰፋው ብማዕዶ ይርእዮ። ሕጂ እቲ ናተይ ፍቕሪ ብቐሊሉ ክግለጽ ኣይክእልን እዩ። ምስ ርኤኽዎ ጽቡቓት ነዊሕ እዩ። ሕጂ ዕጥቂ፣ ኣነ ፍቕሪ ኣይኮንኩን። ዕጥቂ ዓጢቑ እዚኣ ኩሹኽ ኣብዚኣ ገይሩ ራስታ እዩ ጸጉሩ፣ እቲኣ ክላሽን ተዓጻፊት እያ ሰለል እንዳበለ እዩ ዝኸይድ። ብጣዕሚ ነዊሕ እዩ፣ ጸሊም ከኣ። ሕጂ ናይ ምግላጽ ይብድህ እያ፣ ይገልጽ እየ ኸኣ። ዝተራእየኒ ስቕ ኢለ እየ ዝገልጽ እብላ። ትብለጽ ኢለ እያ ማይ ክንሕጸብ ኢና ወሪድና። ትበቲ ዘሎ ተጋዳላይ ሲ ክጽብቕ እብላ። መኣስ እዚ ሰዓት 5 ዓራርቦ ማለት እዩ። እዚ ተጋዳላይ ብኡ ገይሩ እዩ ዝኸይድ። መን ምዃኑ ይፈልጦን እየ። ጀስት እቲ ዕጥቁን እቲ ቁመቱን ኣካይድኡ ካብ ምሽ ኣለካ እዚ ናይ ደቂ ኣስመራ ሰለል እንዳበልካ ከምኡ እዩ ናይ ዳንኤል። እዚ ሰብዚ ይኸይድ ብኡ ገይሩ። ኣጋጣሚ ብዛዕባ ሕጽኖት መጺኡ ተጋደልቲ ሕጽኖት ተባሂሉ እቲ ነዊሕ ወዲ ካብኡ ይመጽእ ካልኣይ ግዜ ዳንኤል እዩ። ሕጂ ኣነ ጓል ሃገረሰብ እየ፣ ግን እቲ ናይ ምግላጽ ክእለተይ ምስ ሰብ ኣቀራርባ ጸገም ዝበሃል የብለይን። ሃገረሰብ በተሓሳስባኻ ኢኻ እምበር ዝተወለድካሉ ዓዲ ኣይኮነን ማለት እዩ። እቲ ኣብ ኣተዓባብያይ ከኣ ኣቦይ ብናጽነት የዕቢና፣ እንዳሳዕሳዕካ ክራር እንዳወቕዐ እዩ ኣዕቢና። እቲ ነዊሕ ወድኡ ይመጽእ፣ ካርታ ዝበሃል ንጻወት፣ ካርታ ከኣ ኣይፈልጥን እየ። ሕጂ ኣነ ጎራሕ እየ ማለት እዚኣ ሰዓት እዚኣ ካርታ ኣነ ንሱ ካልኦት ኮይና ንመሃር። ሕጂ ኣብ መንጎ ዝርግ እየ ዘብሎ። ትዕምጹኒ ገለ መለ ብል። ኣነ እንታይ ነታ ካርታ ከመይ ከም ዝገብሩዋ ከጽንዕ እየ። ኸላስ ንጻወት። ይደግም። ንሱ ኸኣ ናይ ቆጠባ ቶሚን ታሽሞ ናይ ምስ በዓል ወዲ ይስሃቅ ምስ በዓል ጅምዕ ስለ ዝነበረ ብኡ ምስ ጓል ሳሚ ስለ ዝነበረ ምሸት ምሸት ኣብ እንዳ ሕጽኖት ቦታ ይመጽእ። ነዊሕ ውዲ ንቐጽል፣ ሰሙን ትኸይድ ትሓልፍ። ሕጂ ከም ሰብ ሰብ ከፍቅር መዓት እየ። ሓቂ ትሓይሽ። እዚኣ ጸወታ ናይ ካርታ ካብቲኦም ደቂ ኣስመራ ንላዕሊ ኮይነልካ። ኣይነግሮምን እየ ግን ሞይተሲ ከም ዘይፈልጣ ኣይነግሮምን እየ። ግን ኣብኡ ከለኹ ምሽ ኣለካ ዝፍተወካ ሰብ ዳንኤል ፍተወካ እዩ። ብጣዕሚ እዩ ዝፍተወካ። ንኸይድ ከምዚ ኢልና ንቕጽል። ስፖርት ክንከይድ ከለና ረቡዕን ሰንበትን እያ ነይራ ጓል ሳሚ። ኣብ ናቕፋ እዚ እንዳኸድና ነዊሕ ወዲ ከዓ መፅእ። ኣነ መዳፊዕ እሱ ታንከኛ እዩ። ምስ ምን ኸይድ ኣነ? ነዊሕ ወዲ ትብሎ ዳኒ፣ ኖ፣ ኖ፣ ፈሊጣቶ ዳኒ፣ ኣላ እምበር። ግን እቲ ነዊሕ ወዲ፣ እቲ ነዊሕ ወዲ እዩ ዝመፅእ። ምስኡ ንኸይድ ኢና። ኣነ ኣብዚኣ እያ ምስ ዳንኤል። ደሓን ንሱ ነዊሕ ክኸውን እዩ። እንዳዕለልና ኢና ንኸይድ ኩሉ ግዜ። ኣይፍቀድን እዩ። ሓንቲ ነገር ክነግረኩም፣ ኣብ ሰውራ ምስ ውልቀ ሰብ ኣይትዕልልን ኢኻ። የንቅፈካ እዩ። ተነቒፈ እየ ከዓ። ግን ዝብርሃካ ሰብ ኣሎ ወይ ከምዚ ዝድንግፀልካ ሰብ ኣሎ። ክንከይድ ከለና በቲ ቁመቱ በለስ የብልዓኒ፣ በለስ ካብ ናቕፋ እያ ፈሊጠ እያ። ንኸይድ ቀፃል ብስፖርት ይዕዘቡ ኣለዉ ግን ሓለፍተይ ወይ በዓል ጓል ሳሚ ማለት እዮም። ሽዑ ባህሊ ናይ ብርጌድ ኢና ነርና። ይንቀፍ ኣነኡ እንታይ ኣለኪ ምስ ዳንኤል ኣሰፋው ትብል እያ ትመፅእ ሕጂ። ብሓቂ ከዓኒ ፍቕሪ ኖርማል ተዘይኮይኑ እምበሪ ክምርዓዎ፣ ከም ዝምድና ክገብር ፍፁም ሓሳብ የብለይን። ግን ፈቃሪ እየ፣ ንኩሉ ሰብ እየ ዘፍቅር። ወላ ሓንቲ ኢለ ሕጂ እቲ ባህሊ ምስ ኣበልና መጀመርያ ባህሊ ምስ ኣርኤኻ ድሓር ነቐፌታ፣ ነብሰ ነቐፌታ፣ ድሕሪኡ ናህና ግብጃ እዩ ዘሎ። ኣብኡ ምስ ተነቐፍኩ ይጉሂ፣ ተነቒፈ ተባሂለ ማለት እዩ። ከምዚ እሶም ክስዕስዑ ገለ ከለዉ ሲ ነቒፎምኒ ኢለ እቲ ደረጃ ንቕሓት ከዓ ትሕዝ ዝበለ እዩ። ኣብዚ ማእሲ 86 ድዩ 85 ኣቢሉ እዩ። ሕጂ ሓደ በዚ ኣጋጣሚ ክገልፆ ዝግባኣኒ ሰየመ፣ መምህር ሰየመ ኣብዚ ናይ ስነዳ ዝነበረ ብፃይ፣ ሕጂ ኣብ ኣሜሪካ ኣሎ። ሰየመ። ምስ ዳንኤል ክዛመድ ተራ ዝነበሮ ሰብ ንሱ እዩ። ሓንቲ ከዓ ፀጋ ደበሳይ ዝብልዋ ከዓ ቤት ንሰውራ ከዓ ጀንትል ትፈልጥዋ ኢኹም ኩላትኩም ኣብ ዘለኽን። እሳ ከዓ ሕጂ ከይዱ ንዳንኤል ትማሊ ዳ ንራህዋ ነቒፎማ እዩ ዝብሎ። ይህ እንታይ ኢሎማ? እንታይ ኣለኪ ምስ ዳንኤል ተባሂላ ስኮርያ እዩ ዝብሎ። ሕጂ ዳንኤል ሰንጋል ከዓ ሰለል እንዳበለ መፅእ ይመፅእ። ኣብቲ ሩባ እንዳተሓፀብና እንደገና እቲኣ ናይ ሩባ እያ ከምፅኣልካ፣ ኣነን ፀጋን ደበሳይን። ሕጂ ሓኪም ነርስ ኣላ መስለኒ፣ ብእግረ መንገድና ዝዝክራ። ዳንኤል መፅእ፣ ዋ ስምዒ እንዶ ብለኒ፣ ትማሊ ዳ ተቐጥቂጥኪ ኢሎም ክገለ ብለኒ። ዋ ችት ትብሎ ከዓኒ፣ እንከምኡ ኢሉካ። ኖ፣ ትማሊ ከምዚ ኢሎምኺ፣ ሕጂ ኮፍ ኣቢሉ፣ ገዲም ተጋዳላይ እዩ፣ ናይ ግድን እዩ ክምዕደኒ፣ ንዕ ብለኒ። ኮፍ ኣቢሉ፣ ፀጋ ደበሳይ ከኣቲ ኣላ። ሕጂ ከም ሰሚዐ እንታይ ሕሸኪ ኢሉኒ። ሕጂ ብፆትና ናይ ብሓቂ ንቑሓት እዮም። ድሌታትካ እዮም ዘማልኡልካ ማለት እዩ። መዛምድትኺ ዶ ኸውን ይሕሸኪስ ወላ ብፃይኪ ይብለኒ። ሕጂ ፀጉረይ ካ ፅቡቕ እዩ፣ ሓኸፍ ድሌትካ ኣሎ ብውሽጢ። ኖ፣ ላሓንቲ ይብሎ፣ ላሓንቲ ይደልን የብሎ። ፀጋ ደበሳይ ከዓ ብጣዕሚ ከምዚ ቤት ምሰውራ እያ ትረግፀኒ፣ ሕራይ በልያ ትብለኒ። ንወዲ ማማ፣ ወዲ ማማ እዩ ዝበሃል፣ ሕራይ በልዮ። ዳንቦይ ከይሓልፈኪ እያ ትብለኒ፣ እንግሊሽ ዛቶም ደሓን እዮም። ሕጂ ኣነ ሓክኽ ንኖ፣ ስለምንታይ እዩ ኸ ኖ ዝብል ዘለኹ? ንመራሕ መስርዐይ ምስ ሓተተኒ ወላ ሓንቲ የብለይን ስለ ዝበልክዎ። ሕጂ ኣብ ገድሊ ከዓ ሓሳዊ ክትበሃል ብጣዕሚ ከቢድ እዩ። ስለዚ ወላ ሓንቲ ኣነ ይደልን ይብሎ፣ ፀጋ ትረግፀኒ፣ ትረግፀኒ፣ ዋ፣ በል ሕራይ ይብሎ። ሕጂ ግን ከዓ እብሎ፣ ከይትነግር። ምኽንያቱ ኣደም ዘማት ሕጂ ክጠቕሶ፣ መራሕ መስርዒ ሓያል እዩ። ፈትወ እየ። ሕጂ ፈልጦ ዲኻ ዝኽረ? እወ፣ ሕጂ ኣነ ንኣደም ዘማት ኖ ኢለየሲ፣ ሕጂ ኣይነግሮን እየ። ድሕሪ ኣርባዕተ ወርሒ ግን ክነማእክላ ኢና ብሎ። ድሌት ክብለኒ ዳንኤል፣ ብሩኽ እዩ ዳንኤል። ሕራይ ትኸውን። ሽዑ እቲ በዚኣ ተፈላለና። ካብኡ ዳንኤል እባ ዓደም ዘማት ንካድር ክመሃር ይኸይድ። ምን ኣሎ ሕጂ ቅያርና እቲ መራሕ መስርዕ ዝፈትዎ ሊንጎ ተወልደ ጠዊል። ሕጂ እግሩ ተቆሪፁ ዘሎ ኣመሓዳሪ ናይ መን እዩ ነይሩ ኣብዚ ከባቢ ነይሩ? ኣካያዲ ስራሕ ነይሩ። እወ፣ ብራቮ። እሱ እዩ ነይሩ ሕጂ። ሳዕሳዒ ይኾናል። እወ፣ ስዕስዕ ብሓንቲ ምርኩሱ ማለት እዩ። ሕጂ ንሱ ከዓ ኣጋጣሚ ፅገ ተሰዊዓ ሕጂ የላን። ብፀይቲ ከዓ ምሳይ መተዓልምተይ እያ። እሳ ቀልጢፋ ካብቲኦም ዝምድና ዝገበረት እያ። ኣነ ግን ቁሩብ ደሓን ፀኒሐ እየ ማለት እዩ። ሕጂ ተወልደ ብሎ። ብጣዕሚ ፍቕሪ ሒዙኒ ይመስል ምስ ዳንኤል ኣይፈለጥኩን። ይብሎስ ተወልደ ብሎ። ምስ ዳንኤል ሲ ክዛመድ ደልየ፣ ግን ከዓ ፈሪሐ ብሎ። ቧ፣ እንታይ ኮይንኪ ትፈርሒ ደኣ ብለኒ። ማለት ሲ ብቐዳማይ ከምዚኣ ተነቒፈስ ሕጂ ሓሳዊት ከይበሃል። ምሻለካ ተሓቦ ይብሎስ ደሓን ኣምፅዮ ይብለኒ። ሕጂ ከድና ስፖርት ከድና ሽዑ ዳንኤል ክትመፅእ ትኽእል ኢኻ ንኣሃዱና ኢለ እንዳሓኸኩ ይመፅእ ዳንኤል። በዚኣ እቲኣ ዝምድና ናተይን ናይ ዳንኤል ኣሰፋውን ትቕፅል ማለት እዩ። ዳንኤል ዘፍቀርኩ ፈቃሪ ከም ዝበልኩኻ ኣብ መንጎ ናይ ቀትሪ ድቃስ ንእሽተይ ምሽ ትመፀካ። ሕጂ ብዛዕባ ዳንኤል ሓልም። ምሳሕ፣ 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 ምሳሕ እብሉ፣ ንዓል ኣቡኽኩም። ንምን ከሊኦምኒ? ዳንኤል እርእዮ ነይሩ ብኽሽኹን በቲ ተዓጻፊት ከላሽን። እንታይ እዮም እዚኣቶም እብሎም? ሕልሚ ክሓልም ጸኒሑ፣ ንምንታይ ኢኹም ንሓይልና? ንምንታይ ኢኹም ሕጂ ኣተሲእኩምኒ? ገለ መለ እብሎም። ብጣዕሚ ፍቕረይ ፍሉጥ እዩ ነይሩ ምስ ዳንኤል ማለት እዩ። ከምዚ እንዳበልና ቀጺልና፣ ቀጺልና ብዝኾነ፣ 88 እባ ደኣ ኣብ 87 ኣዲኡ መጽያ ካብ ጀርመን ክትርእየና ኢላ ማለት እዩ። መዛምድቲ ገይረ ኣለኹ ተባሂሉ፣ እሳ ድያ መልእኽቲ ሰዲዳ? ኣይፈለጥኩን መን። ራህዋ ንዒ ተባሂለ ይመጽእ፣ ሓማተይ መጽያ። ዋነ ኸዓ ሓድሽ ዝምድና እኮ ዘሎ። ሽዑ፣ ኖ፣ ኖ፣ ኣብ ናቕፋ እምበር፣ ናቕፋ። መስዋእቲ ኣሎ፣ ገለ ኣሎ። ካብ ጀርመን እያ መጽያ፣ ወላዲት ስእሊ ኣላና። ደሓን ኣጋጣሚ እንተረኺበ ክበካ። ሕጂ መስዋእቲ ኣሎ፣ ገለ ኣሎስ፣ ነዚ ወደይ ሓድጊ ክትገድፍስ ደይትወልዲ እያ ትብለኒ። ሕጂ ኣነ ኸኣ እብላ፣ ሓቅኺ ነይርኪ፣ ብጣዕሚ ኸኣ ንእሽተይ እየ፣ ከምዚ ውዒት እየ፣ ንመልስሲ ሽዑ እየ ዝምልሶ። ሓቅኺ ነይርኪ ይብላ፣ ግን ኣነ 17 ምስ ከድኩ፣ ናይ ዳንኤል ደብዳቤ፣ ዳንኤል ተሰዊኡ ትብል ከይትመጸኒ፣ ኣነ ኣይወልድን እየ። ከምኡ ኣይትሕሰብዮ ኢኺ። ዳንኤል ተሰዊኡ ቅድመይሲ ባዕለይ ኣልዒለ ክቐብሮ ጥራሕ እየ ዝደሊ ኢለያ። በዚኣ ኮርያ ሓማተይ። ቀጺልና ሽዕኡ መርዓ ኣብ 1988 ከኣ ምስ ብጻይ ዳንኤል፣ ኣብ ወግሬት ዝበሃል ብዙሓት ሰባት ኢና ተመሪዕና። ኣብ ናቕፋ ተመሪዕና። ብሓቂ እንድዒ፣ ዳንኤል ምሽ ኣነ ጥራሕ ዘይኮንኩ ብዙሓት ሰባት እዮም ዘፍቅርዎ። ምኽንያቱ ጠባይ ኣለዎ፣ ጥዑም እዩ። ሕጂ ኩሉ ግዜ ትፈልጥ እያ፣ ኩነታት ክኸውን ከሎ ክልተ መዓልቲ መግቢ ይበልዕን እየ። ብዘይ ቀልዓለም እየ ክዛረበኩም ብዛዕባ ዳንኤል። ኣይክእልን እየ። በቃ ይህሉ ዶ ኸውን? ኩሎም ብጾትና ከምኡ እዩ፣ ግን ካብኡ ናብኡ እቲ ፍቕሪ ዝበሃል ናይ ብሓቂ፣ ብዛዕባ ፍቕሪ ሕጂ ከምዚ ኖ፣ ኖ፣ ኣይፍቀርኩን ዝበሃል ነገር የለን። ኣብ ሰውራ ኸኣ ንሕና ብፍላይ ተጋደልቲ ኸኣ ተፈቀርቲ ነፍቅር ኢና ማለት እዩ። ሕጂ ኲናት ክኣቱ ከሎ ዳንኤል ወይ ክኣቱ ከሎ እንዳ ታንከኛ ስክፍታታት ኣለካ፣ ታንከኛ ሲ ኣብ ባጽዕ ብዙሕ ኢና መስዋእቲ ከፊልና ማለት እዩ። ከይደቀስኩ፣ ኣነ መድፍዓጂ፣ እሳ ኦፕሬተር፣ ሓደ ብጻይና በረ ተኽላይ ድቃስ ስለ ዝኣብየኒ ማለት እዩ። ብጾትናስ ብዙሓት በዓል መን ኮን ይኾን እየ ዝብሎ ኩሉ ግዜ። ኦራል ኣርዒሉ ብዘይ ፍቓድ ከይዱ ንውሽጢ፣ ከይዱ እኳ እዩ በረ ተኽላይ። ከይዱ ሽዕኡ በዓል ዳንኤል ተወጊኦም እዮም ዝተሰውኡ፣ ካብ ብዙሓት ነይሮም። ጓል ሃብተ ብለኒ፣ ዳንኤል ኣሎ ብለኒ። ዳንኤል ሰንጋል ከኣ እንደገና ምስቲ ኣብ መውጋእቲ ብዚኣ ተሸፋፊኑ ከኣኒ እንዳበለ ከኣ እንዳበለ ከኣኒ ኣብ ባጽዕ ተራኺብና ምስ ዳንኤል ኣብ ጤን ቁጥቋጥ ኮፍ ኢልና ከምዚ ክትብሎ ዝጸንሐት ፍቕርና ገሊጽና ብሰላም ኣቲና። ስለዚ፣ ሓንቲ ቆልዓ ከኣ ኣድያም ዳንኤል ትበሃል ካብኡ ኣለሃኒ። ሕጂ ፍቕሪ ሓያል እዩ። ፍቕሪ ዓጋቲ የብሉን። ፍቕሪ ዓሌት ሃይማኖት ኣይብልን እዩ። ፍቕሪ ሓጺር ነዊሕ ኣይብልን እዩ። ንዝኾነ ከተፍቅር ትኽእል ኢኻ እንድሕር ፈቃር ኮይንካ ማለት እየ። ጥራሕ ንዓኻ ዝሰማማዓካን ኣብ ሓንጎልካን ዝኣቱን ይኹን እሞ ብዛዕባ ፍቕሪ ገሊጽካ ኣይትውድኦን ኢኻ። ስለዚ ዳንኤል ከኣ ሕጂ ስዉእ እዩ። ስለዚ ኩሉ ግዜ ከኣ ኣብ ልብና ኣሎ ማለት እዩ። ብኸምዚ ንገልጾ ንብጻይ ዳንኤል፣ ንኹሎም ከኣኒ እቲኦም በጃ እዚኣ ሃገር ዝሓለፉ ብጾት፣ ኩሉ ግዜ ኣብ ልብናን ንሕና ከኣ ኣብቲ መትከልና ማለት ብናቶም ትንፋስ ኢና ንኸይድ ዘለና፣ ብናቶም ትንፋስ ኢና ኣብዚ በጺሕና ዘለና እሞኒ ኣብዚ መጺና ሕጂ ንከተማ ኣስመራ ንምሉእ ምሳኻ ኣብ ዑደት ቀኒና ኢና ንዘውር ዘለና ከኣ፣ ኩሉ ግዜ ኣብ ሕድሮምን ኣብ ናቶም ለበዋን ኣለና ክብል እደሊ እሞ ወድሓንኩም። Thank you። ካብ ኣነ ታንከኛ ስለ ዝነበርኩ ምስ ዳንኤል ክትዛመድ ኮላስ ኣብኡ ኢና ንፋለጥ። ዳንኤል ኣብቲ እንዳ በጠሎኒ ስለ ዝነበረ ኣነ ኸዓ ኣብኡ ምስኦም ስለ ዝነበርኩ ማለት እዩ። ዳንኤል ሕያዋይ፣ ፈታዊ ሰብ፣ ለዋህ፣ ይትረፍ ዶ ንዓ ንኩሉ ሰብ በቃ ቅድሚኻ ክሓልፍ ደሊ ዳኒ። ሕጂ ራህዊና እንድሕር ከምኡ ትብሎ ከነቋርጾ ኢና። ንኾን እንዲ ትክፍ ናይ ዳኒ መስዋእቲ። ክትሓጸቢ ዋይ። ዳንኤል ስንዓይ ንዓኣ ከም ኣፍቃሪኣ ብፍሉይ ንዓይ ከኣ ከም ሓወይ ምሽ ኣለካ ብዙሕ ነገር እዩ። ዳንኤል ጥዑም ሰብ እዩ። ኣነስ ይዝከረኒ ሓሚመ ስለ ዝነበርኩ እንክራዊና ሓፍተይ ሰው ከነቋርጾ ኢና ማለት ስለ ዝሰወአስ ክንርስዖ የብልናን። ዳንኤል ዝርሳዕ ሰብ ኣይኮነን፣ ከም ኩሎም ብጾት ማለት እንድዩ። ግን እንድዒ ዳንኤል ሓላል እዩ። ሓቂ ዋላ ኣሕዋትና ወዲ ኣዴና ኣለውና እንድዮም ድሕሪኡ ዝረኣናዮ። ኣነስ ንገዛ ነብሰይስ ሓሚም ኮታ ጸሊኒ ስለ ዝነበረ 88 ገለ ናቕፋ ስለ ዝነበረ ደርሁ ነይረን፣ እንቃቑሖ፣ ኣራንሺ፣ ጸባ ካብ ኣፍዓበት እናሓዘ ገለስ ይሰደለይ። መኪና ክረክብ ከሎሲ፣ እዚኣ ወረቐት ዘይብላ ሕማም ገለ መለ እናበሉ እቶም ኣሃዱና ይጨርቁሉ። ዳንስ ተሓቢኡ ንዓይ እንቃቑሖ ሰደለይ ካብ ናቕፋ። በጽቢጹ የስትየኒ ክመጽእ ከሎ። ዋዳኒ በጃኻ ኢለካ ገለ እብሎ። ሕጂ ምስ ረህዋ ምስ ተዛመዱ ከኣኒ ዝያዳ ንዓ ስለ ዝፈትዋ፣ ንዳኒ ስለ ዝፈትዎ ነበርኳም ሓወይ ወድደይ። እንድዒ ናይ ዳንኤል ኣነ ሲ ከቢድ ነገር እዩ። ሕጂ ራህዋ ንፍዕቲ እያ፣ ከም ዝበለቶ፣ ከም ኣመጻጽኣ ንእሽተይ እያ፣ ኣመጻጽኣ ኣብ ዓዲ እያ፣ ኣብ ኩሉ በላሕ እያ። ኣብቲ ፍቕራዊ መዳይ ከምቲ ዝገልጾ ዝጸንሐት ናጻ እያ። እተን ደቂ ከተማ ዝበሃላ፣ እተን ንፈልጥ ዝብላ ከማን ከምኡ ገይረን ስለ ፍቕሪ ኣይገልጾን እየን። ብጣዕሚ እያ ንዳንኤል ተፈትዎን ተፍቅሮን ትገልጸሉን ነይራ። ካብ መጠን ንላዕሊ እዮም ነይሮም። ከምኡ ከማን ኣብ ፍረ በጺሖም ብዝኾነ። ዋላ ኣብቲ ናይ ስራሕ ትመጽእ ራህዋ ኣነ ምሳይ እያ ነይራ። ካብ ጎላጉል ወረ ሽኮር ኣትሒዝና መጥቃዕቲ ናይ ኣፍዓበት ክንዳሎ፣ እዚ ኩሉ ኣብ ወረ ሽኮር ሕጂ ኣብቲ ናይ ገድሊ ክንኣቱ ኣብቲ ስራሕ ማለት እዩ ራህዊና። ኩሉ ገዲፍኪ ትሰምዕኒ። ራህዋስ ሓያል እያ። ስጋዕ ሕጂ ከማን ኣነ እቲ ኣብ ደገ ትገብሮ ዘላ ውጽኢት ናይቲ ሜዳ ትገብሮ ነበረት ኣበርክቶ ወይ ሓይሊ ወይ ድፍረት ዘጥረየቶ ናቱ መቐጸልታ እዩ። ብጣዕሚ ከኣ ይሕበነላ፣ ይሕጎሰላ እየ ክሰምዕ ከለኹ ንሳ ትገብሮ ጎስጓስ ኣብ ደቅና ደገ ዘለዉ መገዶም ክሕዙ ድዩ ንሃገሮም ከፍቅሩ፣ ህዝቦም ከፍቅሩ ትገብሮ ዘላ መቸም ኣምላኽ ይሓግዛ ንዓኣ ኸኣ ኢና ንብል። ብዝኾነ ራህዋ ዋላ ኣብ ኲናት ሓያል፣ ደፋር፣ ንጥፍቲ፣ ቅልጥፍቲ። ኣነ ኦፕሬተር መራሕ ሓይሊ ክሕብር ከለኹ ብትእዛዝ ብማእከለት በጦልና ክወሃበና ጥቃ ጥቃ ስለ ነበርና ገና እርማት እናተቐበሉ ንሶም ከኣ ወወረቐቶም ኣለዎም እቶም ኣብታ መድፍዕ ዘለዉ ተኮስቲ ቀዳመይቲ እያ ነይራ እሳ ካብ ኣፈይ ቆሊባ እርማት ገይራ ትውድእ ራህዋ። ሽዑ ወዲኤ ትብሎም ገና ከይሃብዎም ከለዉ ነርባዕቲኦም። ዋ ጉርማ እሱ እዚ ቴድሮስ ሽሙ ስዉእ መራሕ ሓይልና ገዛ እኳ ብሂወት ኣብ ደገ ኣሎ ሰሚዐ መራሕ ሓይልና እቲ ሓደ ግን ተሰዊኡ እዩ። እቲ ቆልዓ ገልመለ ይብላ ሓንሳእ ጽንሒ ብላ እርማት ቅድሚኦም ጣዕ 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 ኣቢላ ክንደይ ንየማን ክንደይ ንቕድሚት ሚላት ገለመለ መዝጊባ ናይ መድፍዕ ትፈልጦ ኢኻ ዝኽረ ኩሉ ወዳዲኣ ወዲኤ ኣለኹ ትብሎ። ራህዋ ምስ ሰረዝ ሕጂ በብስታይ ገብሩ ይሕብሩና ስዉእ ብርሃነ ወዲ ረባ ማእከልነት በጠሉና ቅድሚት እዩ ብርሃነ ትፈልጦ ኢኻ ግንባር ጊንዳዕ ብፍላይ ዕርፍቲ ዘይብሉ ኢና ተኩስና ኣይትኣምንን ናይ ራህዋ ናይ ሚላት መእረምታ ይቕበል ኣነ ስለ ዝቕበሎ። ቴድሮስ ከምዚ ከምዚ ይእርምዋ ኣለዉ እዛ ከምዚኣ ትሰደድ ናይ ቀዳመይቲ ቦምባ ትሰደድ ናይ ራህዋ እዩ። ካብዚኣ ናብቲኣ እዩ ዝእረም። ኣብ ሳልሰይቲ ወይ ካልኣይቲ ኣብ ርእሳ ነጢባ ኣላ። ይሕጎስ ብርሃነ ይሕጎሱ ቅድሚት ዝነበሩ ሓለፍትና። ራህዋ ኣነ ብከምዚ እየ ዝቐርጻ። ደፋር ኣብ ነቕፌታ ርእሲ ነቕፌታ ከማን ድሕር ኣይትብልን እያ። ጌጋታት ትእርም። ቆራጽነት ኣሎ፣ ድፍረት ኣሎ። ልዕሊ ኣማን ተደንጉዩ ቡምባታት ጻዕቂ ስለ ዝነበረ ከምጹ ከራግፉ ከሎ ካብቲ ኣንደርግራውናት ገለ ቡምባታት ወይ ትሕቲ ቆጣውጢ ይቕመጥ ነይሩ። ነቕነቕ እናበለስ እዚ ነብሲ ሕጂ መጺኡ ዘሎ ሓንቲ ሓንኳል እያ። ጉልበት ኣይነበረን። ሳንዱቕ 120 ኪሎ ክንድዚ እዩ ዝኸውን። 46 46 እንዲ ሓደ ቡምባ ክብደቱ 82 86 ክብደቱ ቡምባ ሰኪማ ኣውሪዳ ኣገጣጢማ ራህዋስ ከምዚ ዓይነት ሰብ እያ። ጅግና እያ። ሕጂ ተተዛረበት ተመደረት ኣብ ደገ ዘይገበረቶ ዘይኮነ ዝገበረት ታሪኽ ዝሰርሐት ኣብ ዘለና ኣነ ባዕለይ ይገልጻ ብቐረባ ምሳይ ነይራ። ካብ ባጽዕ ኣትሒዝና ባጽዕ ናህና ክሬን እዩ ተኣሲሩ ነይሩ። መዳፍዕ ናህና ክሬን እዩ በቃ ብግሉጽ እዩ ነይሩ ክሬን ውቁዕ። ምክንያቱ መራክብ ጽግዓ ከይጽግዓ ከየራግፋ ናይ ጸላኢ ኣብዚ ዝነበረ ደብዳብ ኣብዚ ዝነበረ እናውረድካ እናበልካ ራህዋ ካብተን ነይረን ኣለዋ ብሂወት ኣለዋ ንፉዓት ንፉዓት ኣለዋና በዓል ሰማይነሽ ዝበሃላ ኣለዋ ዓለምለም ዝበሃላ ገለ በዓል ለቱ ትበሃል ኣለሃና እወ ብዙሓት በዓል ደቤ ከዓኒ ደባባ ከዓኒ በዓል ጓል እስቅያስ ከዓ ካብ መራሕቲ መሳርዕ ኮይነን ናይ ቢኤም ተኮስቲ በዓል ደባባ በዚ ቡምባ የራግፋ ትኩሳ በዚ ተሃሪቦሞ እንድዩ ገለ እናሓከማ ኣብ ሜካናይሲ ሓያል እዩ ነይሩ እቲ ስራሕ። ራህዊና ከዓ እታ ዝበለፀት ንፍዕቲ ተኳሲት ኣነ 90 መጨረሽታ ገዲፈ ሓኪም ገይረ ኦፕሬተር ኣውሪደ ኣብዚ ኩሉ ህይወተይ ካብ ራህዋ ኣይትፈላለና ሓጋዚት ኩሉ ነገር እያ ራህዋ ጅግና እያ እቲ ትገብርዮ ዘለኺ ደገ ከዓኒ ኣይትሕመቒ ጎስጉሲ ኣጆኺ። ኣጆኺ። ጓልኪ ከዓ ኣሰር ኣቦኣ ተኸቲላ ክትከደልና ኣድያም ከዓኒ ኣንበሳ እዛ ጓለይ ከዓ ንላቦ ናይ ምን ክትወስድ እሱ ከዓ በዓልቲ ሞራል ኮንኪ ክንዲ ኮንኪ እሳይ ግበር እያ ራህዋስ ኣንበሳ እያ ንምባልና ኢና። ዋልታን ንስኻ ቆልዑት ወሊድክ ዶ? ኣነ ክልተ ወዲ ወሊደይ። ሓደ ወደይ 2 ዓመት ገይሩ እቲ ዓቢ ወደይ ተመርዕዩ ኮምፒውተር ኣይቲ እዩ እንዳሰገን። እቲ ሓደ እንዳ ዜና እዩ፣ ቴክኒሻን ናይ እንዳ ሬድዮ እንዳ ዜና እዩ ንደቀይ። ደሃኪ ረኽቡ ኢለ እንዴ? እወ። ራህዊና ከዓ፣ ደብየ ከዓ ዶክተር ሓበን ፀሃየ ዝበሃል ኣብ ጀርመን ናይ ልቢ ዶክተር፣ ሙሉእ ዶክተር ኣለዋ ኣብ ጀርመን ወዳ። ሓደ ወዳ ሰለስተ ቆልዑ ወሊዱ ምንኣሱ፣ እቲ ሓደ ገና ንእሽተይ እዩ። ኤሩ ሰለስተ ወሊዳ ክልተ መርዕያ ዓባየ ኮይና ኣላ። ኣነ ክገልፀለን። ናይ ኤሩ? ኤሩ ሰለስተ ወሊዳ። እቶም ወድን ጓልን ተመርዕዮም ወሊዶም። እቲ ሓደ ከዓ ብሕጂ ክነመርዕዎ ኢና። ኢሳቅ ወሊድና ኣመሪቕና። እወ። 48 ኣብ ምዝላቕ ከም ዝበኩ ካብ ድርፎ ተራኺብና። ንሳ ካብ ጊንዳዕ፣ ኣነ ካብ በዓል ነፋሲት። መሓንሳእ እቲ ጉዕዞና። እዚ ኩሉ ሽግር መከራ ዘሕለፍናዮ ጉዕዞ መሓንሳእ። መሓንሳእ ተዓሊምና። ደሓር ተወዚዕና ድሕሪ ዓመት ብርጌድ 76 በጺሕና። መሊስና በጠሎኒ ክልተ ተባሂልና። ንቐብሪ ውእት ኣልጌን ዝበሃል እቲ ንፈትዎ ህይወትና ዘሕለፍናሉ መሓንሳእ ንኸይድ። ትብለኒ ጓል ሳሚ ኣበይ ኢና ንኸይድ? ነብሳስ ከምዚ፣ በቃ ከምዚ ጓል፣ ከምዚ ቀባጥ ዓይነት እያ ነይራ። ጊንዳዕ፣ ጊንዳዕ። ሕጂ ኣበይ ኢና ንኸይድ ዘለና ትብለኒ። ዋይ ስቕ በለኒ፣ ኣይፈላልዩና ጥራሕ። ሕጂ ሳልሰይትና ሳባ ሽማ ሰለስተ ኢና፣ ከምዚ ኢና ንተሓሓዝ። ንስኺ እንዳ ክልተ፣ ንስኺ እንዳ ሰለስተ እዩ ኢሎምና። መሊስና እንዳ ክልተ ምስ በልና ቀዳማይ ሓይሊ፣ ካልኣይ ሓይሊ ኹና። ከምዚኣ ኣጋጣሚ፣ መታ ከምዚኣ ተባሃልናያሲ፣ ክልቴና ኣነ ኣረጋሽን ሓይሊ 22 በጽሓና። ሳባ ከዓ በቲ ነይራ፣ እታ ሳልሰይትና ንመጽእ። ኣብ ሓንቲ ሓይሊ ከዓ መሊሱ በጺሑና፣ ምስ ኣረጋሽ። ኣብ ሓንቲ ሓይሊ ኣነ ካብኡ 81 እንደ ገለ ሜካናይዝ ምስ መጸኹ፣ ምስ ኣረጋሽ ንራኸብ ኣብ ቆብር ብረት፣ ኣብ ገለ፣ ኣብ ገለ ብዝኾነ ነርና። ድሕሪኡ 85 ኣነ መድፍዕ ኮይነ ኣብ ላዕላይ ቆብር ብረት ከለኹ፣ ንሳ ኣብቲ ታሕታይ ቆብር ብረት ናይ ኣልጌን ሩባ ትቐዲ ድፋዕና ነበረ እንዳ ክልተ ከለና፣ 22 ይሰምዕ ድሓር ቀልጢፈ። ኣረጋሽ ተሰዊኣ። ሕጂ ኣነ መስዋእታ ከምቲ ልክዕ ኣብቲ ኲናት ኣትዮም፣ ልክዕ ኣብ ኲናት እንዲ ኣትያ መስለኒ። ድሓር ሓደ መን እዩ ዋላ በዓል ደባባ ኣናኒ ኣረጋሽ መስዋእቲ ገልበኳን ብኸምዚ እንድያ። ኣብ በዓት ነይራስ ገና በቃ መጻኒ ኣምሓራ ካብ ዝሕዛኒ ኮዳት ቀዳዳ ሬድዮ ኣሲራ ነፍሳ ምስ ኣኽበባኣ እታ ቦታ ነፍሳ ፈንጂራ። ትመጹ መጥቃዕቲ ገይሮም ብጾትና ካልኣይ መጥቃዕቲ ትገብር እንዲኻ ከውፁ እንትመፁ ሕጂ ርአ ኮዳት ካይፈሽል ሬድዮ ጸላኢ ካይማርኻ እሳ ከዓ ብህይወት ኣምሓሩ ካይሕዛኣ ካይፃወታላ ትብል ጅግንነት ዝኸበረ ናተን ወድኻ ኣነን ሕጂ እናዘከርና ኣብዚኣ ንትክዝ ክንዝክረን ከለና ብዙሓት ብጾትና ኩለን ውድብ ምሉእ ነበረ ብጾትና ኣሕዋትና መጋድልትና እየን። ካብኡ ናብኡ ክንቲ ብቐረባ ትፈልጦ ናይ በዓል ኣረጋሽ ናይ በዓል ጓል ቀሺ ካልኦት ካልኦት ናይ ሓይልና ከዓ ንፈልጠን ብዘርከብናለን እዚ ንወዲ ከምዚ እዩ ነይራ። ሎም መዓት ጽቡቕ ኣጋጣሚ ኣነ ንብሬንዛ እንታይ ብላ ራህዊና ቡን ንሰቲ ኢና ከምዚ ሓንቲ መዓልቲ ገዛ ንሰኮ እሞ ከምዚኣ ዘይትገብርያ በዓል ዝገኣምን ኣላ በዓል ወዲ ነጋሽ ዝኽረ መፂኡ ኣሎ ገለ መለስ ብላና ጽቡቕ እታ ንዓኣና ንገብራ ክንገብር ኢና ኣብ ኣምሳና ከዓ ትውዕሉ ንዝክረን ብጾት ከዓ ስለ ዘለዋ ተባሂልና የቐንየልና ኣኽቢርኩምና ኣጸቢቕኩምና ዝገኣምን ከዓ ጽቡቕ ኣመዓሪግክና ጌርኪ የቐንየልና። ንዓመታ ከዓ እንሻላ ካብዚ ብዝበለጸ ይዕሪና ብሰላም ኣፍ ልብና ነፊሕና ዝሃገርና ካብዚ ንላዕሊ እቶም ደገ ዘለኹም እንሻላ መርሓባ ኣጆኹም። ዝኸበርኩም ተኸታተልቲ ናይዚ መደብ ከመይ ጸኒሕኩም? ብዕድመ ኣቦታት ኮይነን እየን ንዓና ግዜ ንእስነተን ናይ ቃልሰን ብዙሕ ዘኪረን። ስለዚ ብቐዳምነት ንጓል ሳሚ እዚኣ ኣብ ጎነይ ዘላ ኣብ ገዛ ኢና ዘለና። ነዚ ባይታ ፈጢርና ተፈጥረልና ተጠቒምና ነዚ ዛንታ እዚ ናብ ኩሉ መጻኢ ወለዶ ተረካቢ ወለዶ ከነሰጋግሮ ብሜድያ ዕድል ምርካብና ኣቐዲመ ከመስግን እፈቱ። እዚ ኣብ ስእሊ ንሪኣ ዘለና ድማ ምንጪ ናይቲ መእከቢአን ብጸይተን ስለ ዝኾነት ክዝክራ ከዓ ስለ ዘለወን ኩሉ ግዜ ከዓ በዓል ከዓ ንስለ በዓል ዘይኮነስ እንዳዘከርካ መጻኢ ከዓ እንዳተለምካ ንዕላማኻ ቃል ትኣትወሉ መዓልቲ ስለ ዝኾነ ናይ ብሓቂ ኢና ንድሕሪት ተመሊስና። ስለዚ ነዚ ናብዚ ድውዓላ ተጋደልቲ ተጋደልቲ ኮይኖም እውን ተጋዲሎም ከም ኩሉ ኤርትራዊ ኣብ ስደት ዘለዉ እውን በዓል ራህዋ ዛኪ ዝግኣምን እውን ዛንትኦም ክንሰምዕ ጸኒሕና። ስለዚ እዚኣ ሎም መዓልቲ ዝወዓለት መዓልቲ ሕብራዊት እያ። ዓመት ዓመት ድማ ኣብዚ ከነብዕሎ ክንዝክሮ እዚኣ ምትእኻብ ከዓ ክሰፍሕ ንዓመታ 20 30 እናኾነት ክትከይድ ተስፋ ንገብር። ሕጂ ግን ጓል ሳሚን ምስዚ ኣሃዱ ኣበየነይቲ ኣሃዱ ምንባረን ኩልኩም ከዓ ምስአን ዝነበርኩም እንዳዘከርኩም ነቲ ዛንታ መታን ክትቋደስዎ፣ መካናይዝድ ገፊሕ ስለ ዝኾነ ብፍሉይ ኣሃዱ ኣበይ ከም ዝነበረ ክንነግረና እያ። ንሕና ብርጌድ 76 በጠሎኒ 2 ሰሜናዊ ሳሕል ማለት እዩ። ሓይሊ 22 ትበሃል ብፍሉይ ሓይልና ናይ እዚአን ኣብ ዘለና ካልኦት እንተን ዘየለዋ ምሳና ማለት እዩ። ቆበርወት ዝበሃል ኣልጌን፣ ታባ መግዛእቲ፣ ታባ ሰላም፣ ገለ ዝበሃል ዞባ ካርብያን፣ ወሽመጥ ዓደን ገለ ዝበሃል እቲ ድፋዓት ቅድሚት ነበረ ታባ ሰማይ፣ እዚታት እዩ ዝበሃል እቲ ቦታና። ሕጂ መጀመርታና ተወዚዕና። እወ፣ እሱ ሕጂ ብላዕሊ ሕጂ መጀመርታ ተወዚዕና ኣነ ብፍላይ ዋላ በዓል ደቤ እውን ከምኡ ኣብኡ ኢና ኣቲና መስለኒ ኣብ ዝርባ ቁርቆስ ዘኣልጌን በዓቲ ዝበሃል ኣነስ ኣምን ዋላ ኣብዛ ሰዓት እዚኣ ከዕልለካ ከለኹ ዋላ ሓፂር እዋን እዩ ፅናሕ ኣብ 22 ገለ ነገር መፀኒ በቃ ኣብ ሓንጎለይ እቲ ቦታ እቲ ሩባ ስጋዕ ሕጂ ይረኣየኒ ስማይ ከምዚ ዝተጠውዩ ታባ ሰላም ታባ ሰማይ ክዘውር፣ እቲ እግሪ ወኪ ብምሽሙ ዒቃ ገለ መለ እዚ እንታይ ክትብልዮ ጨፍጪፍና ዝገሃር እያ እዛ ጓል ቀሺ ዝበና ካመራ ጓል መስርዕ እያ ነይራ ሓያል ንፍዕቲ ተዋጋኢት እያ ተሰዊኣ እያ ማለት እዩ። ሕጂ በዓል እሳ ኢና ተቐቢላ ናይ ቁሩብ ኣዋርሕ ካምቦድያ ንሕና ቬትናም ኮይንና መፂና። እቶም ደቂ መስርዕና እቲ ዝነበሮም ሓልዮት እቲ ዝንከባኸቡና እንድዒ መቸም ኣነ ከም ህይወት ኩሉ ነናቱ ይገልፅ ኣብ ኣሃዱ ምሽ ኣነ ከዓ ብፍሉይ ሓፂር መዓልቲ ኣኹን እምበር ከም 22 ኣብ ህይወተይ ከምዚ እንዳ ኣደይ ወይ እንዳ ኣቦይ ዝኣተኹ ክስምዓኒ ኣብዞም ናይ ሓይልና ክንእከብ ከለና ወይ ምስዚአን ክንራኸብ ከለኹ ከዓ ብጣዕሚ ፅቡቅ ስምዓኒ። ሓይሊ 22 ከዓ ፍልይ ዝበለት እያ ንዓይ ናይ መጀመርታ ኣደይ እያ። ድሕሪኡ ብዙሕ ኣሃዱታት ኣትየ እያ ኣብ ሜካናይዝ ይፈትዎም የኽብሮም እቶም ኣሃዱ ከማይ ሜካ ግን 22 ፍልይቲ እያ። ደሃይ ኤሪ 9 ሜድያ።